سلام أبوشت عدن وصانكم على مدلواتنا التكتاتلو كبراتن كبرانن إزي لومي تلفزيون نلومي 4 سنة كلتشحن 10 شمونتن عام تمرتنا بخمس قربلو ساعات زينا جميرلو كسام خنبتي مدبنا مسانا كتصنحن نيوتيوبنا سبسكرايب شير لايك كومنت بمقبار إزي فيديو كتفلمو بخبر نعدم ميديانان بروغراماتنا سبسكرايب لايكن شيرن بمقبار كتكتاتلونا بخبر نعدم سبر زينم فلوي لأخ حبرة أفريقيا أليسونغو أفازانجو مس ديبلوماسيات إنجليزن أستراليان بمخان أب مقالة مس دكتور دبرتسيون جبر ميكائيل يتزراربالو تابهيلو حالتات من قسقاس ديمقراسي أجو مس سراويت تجراي بمتحوار كلت ورداتات زوا واق خمرات قوصاصيرم منجست إثيوبيا أب لعلي تجراي كالي أعناوي كينات مكياد زجبر زلو مدلواتن تجباراوي سجمتاتن دون كبل حبرة أوروبا قلت في سجمتي كوسدي جبا كبل بيت مخري دبلوماسن سرساتن تجراي أب أوروبا تسويعهم بهراوي مرتع بورد إثيوبيا أنا عسران كلتن مرتع كللات وصيت أصديقو بلصقنا بارتي مبزحتي منبر كامز تقوطات أره علاو غيرو زبلن كالوتن زرزر زيناتات السنادين لنا لومي تلفزيون اواناون ميزاناون حبريتاتات ببقوانو نابخم نكقربلكم سبسكرايب مقبار بيتسب ميديانا كتخونن نعدمنا بزرزر نابزحازنا يوم حبريتاتات كنسقربكم سبر زينم فلوي لأخ حبرة أفريقيا أليسونغو أفازانجو مس ديبلوماسيات إنجليزن أستراليان بمخان أب مقالة مس دكتور دبرتسيون جبر ميكائيل يتزراربالو تابهيلو أب منغو كللاو منجست تجراي منجست فيدرالن تفاتيرو زلو وطري ناب داغماي كوينات كيمرح سكفتا أب استفتر اللوان نو كينات تجراي سلاماو فتح المركاب استمزز فلوي لأخ حبرة أفريقيا بريزيدنت نيجيريا نبرن أليسونغو أباسانجو لومينغو كتمام غلاتم أباسانجو حزي مس مرحة تجراي تراخيبو أب هلوم بوليتيكاو خونتات نعزتي كايد مهلاو تقليتم BBC كابيت صحفة بريزيدنت زرخوا حبريتا كم زردو فلوي لأخ حبرة أفريقيا أليسونغو أفازانجو مستي أب قرب أوان بريزيدنت إتي كل المخانز أوجه أبو مرحوحات دكتور دبرتسيون جبر ميكائيل تراخيب إزلهم كلتيوم مرحتي أبتم حزي أب مونغو مقالن الديساوان تفاتيرهم زلو وتادراون بوليتكاون وطرتات بخمي بسلامة من قدي كيف التحو كم زخولو زتا يكايد اللهم ازي ناي أباسانجو ناب مقالن مقاش أب مونغو كللا منجست تقراين منجست فيدرالن زلو مسحب ناب حدش كينات كي يعرق أب هزبي عوي سقات أب زنقسل اواني زمتم حبريتا مقاشا اتلوخ مستسمع اتي بوليتكاو وطري داقم بسلامة من قدن بزتن بديبلوماسي نكفتح تسفازهو زقمت يزبل أونتاو ريتوتات كاب استفلالي وغانات يسمع اللهم ازي صعري فلوي لأخ حبرة أفريقيا أليسونغون أباسانجو أب زواق أرنا أفريقيا داقم أنصالالي زلو دباب كينات دون بالن نوار سلام نمسفانن وسان معراف كخون كم زخل بوليتكاوي تنتي قلصم اتزاتا زمص وصيت انتهاليو سعيبنا كان ميديانا كنا قربينا حالتات من قسقاس ديمقراسي أجو مسراوي تجراي بمتحبار كلت ورداتات زوا واق خمرات قوصاصيرم أب كل محرا حدش وتهدرا وطري كمستولعت حابيرلو أبتي كل زوا واق خمرا زنقسقسو عطقات من قسقاس ديمقراسي أجو أبرجلن تصاب جنس تبهالا كلت ورداتات ملء بملء كمستقوصاصرو نايتي كبابي من محدار النبرتن أفليتم قدم كل التعامس من منجستي ناي سلام سمعنا تفراري مزنوره من قسقاس الديمقراسي أجو كم يازي 2018 عام تمرد جميرو نتن ورداتات ملء بملء تقوصاصير ونيركب اتي جوجله نتن ورداتات كم تقوصاصر كوان تامنه بتي كينات مخنيات جن نبرتي كمربتهم كم استمزابلو غليصم نبرتن من محدارن اتزوا كم زحبرو ميازي 12 أوردا أبرجله بخبرتي برت تدقفو استجمرو كينات مولو معالتي زقاصلي نيرو حالتات من قسقاس الديمقراسي أجو نازي متقعتي زفصم مس حالتات سراويت تجراي بمتحبار مخانو يتحابيرو سراحة كايدي ميديان كومنيكيشنن حالتات من قسقاس الديمقراسي أجو ايتم الجيتا كاسي بوغنم مس حوحات كيدان كم زلوم أرغاغيصم اتي غونصي كل عال زخاله دما حالتات منجستي نمرحتنا كيچاويو بمفتانم يكبل غليصم بتمساسال خناتات قدم خلته سومن غنبت 18 حالتات من قسقاس ديمقراسي أجون سراويت تجراين وردات صاب جيجي حابيروم كم استقواصر وا زغلص خوينم سبسلطان حالتات من قسقاس ديمقراسي أجو ግን
ንመንግስቲ ኢትዮጵያ ሓራ መሬት ዝተባሃሉ ዕጡቃት ብምምጻእ ነቲ ስምምዕ ኣፍሪስዎ እዩ ክብሉ ይኸሱ። ናይቲ ዞባ ጸጥታ ክፍሊ ብወገኑ ብዛዕባ ናይዞም ዕጡቃት ሓይልታት ምንቅስቃስ ዛጊድ ዝጭበጥ ሓበሬታ ከም ዘይብሉ ኣፍሊጡ። መንግስቲ ኢትዮጵያ ኣብ ልዕሊ ትግራይ ካሊእ ኣዕናዊ ኩናት ንምክያድ ዝገብሮ ዘሎ ምድላዋትን ተግባራዊ ስጉምትታትን ደው ንከብል ሕብረት ኣውሮፓ ቅልጡፍ ስጉምቲ ክወስድ ይግባእ ክብል ቤት ምኽሪ ዲፕሎማስን ስርጸትን ትግራይ ኣብ ኣውሮፓ ጸዊዑ። እቲ ቤት ምኽሪ ናብ ላዕለዋይ ወኪል ሕብረት ጉዳያትን ወፃን ፖሊስን ጸጥታን ምክትል ፕሬዚደንት ኮሚሽን ኣውሮፓ ኣገልግሎት ወፃኢ ስጉምቲ ኣውሮፓ ካጃ ካላስ ኣብ ዝለኣኹ ቅልዕ ደብዳቤ ሕዚ መንግስቲ ፌደራል ኣብ ልዕሊ ትግራይ ኣዕናዊ ኩናት ንምኽፋት ምድላዋት ይውግን ከም ዘሎ ግህድ ኮይኑ ኣሎ ክብል ሓቢሩ። ህዝቢ ትግራይ ይቅጽል ብዘሎ ተግባራት ጀኖሳይድ ክሓወ መንግስቲ ኢትዮጵያ ሕዚ እውን ተወሳኺ ጽንተት ከስዕብ ተኽእሎ ኣለዎ። ሓዱሽ ኩናት ንምውላዕን ምድላዋትን ከበባን ካብ ምፍጻም ሰጊሩ ቀጻልነት ዘለዎ ደብዳብ ድሮን እናፈጸመ እዩ ክብል ከም መረዳእታ የቕርብ። መንግስቲ ኢትዮጵያ ንትግራይ ብኩሉ ኣንፈት ብወታደራት ከበርቲ ኣጽዋርን ወታደራዊ ከበባን ብምፍጻም ንትግራይ ከቢቡ ቅልውላው ከጋድድ ብተግባር ድማ ዕጡቃት ኣዋፊሩ ተደጋጋሚ መጥቃዕቲ ይፍጽመሎም። መንግስቲ ኢትዮጵያ ንትግራይ ሙሉ ብሙሉእ ንምጭፍላቕን ንምቁጽጻርን ዝገብሮ ዘሎ ናይ ሰብ ኣልቦ መጥቃዕቲ ወታደራዊ ኣቀራርባን ካልእ ዙር ህልቂት ከየስዓበ ማሕበረሰብ ዓለም ብህጹጽ ደው ከብሎ ኣብቲ ደብዳቤ ጸዊዕ ኣሎም። ብሔራዊ መረፃ ቦርድ ኢትዮጵያ ናይ 22 መረፃ ክልላት ውፅኢት ኣጽዲቑ። ብልጽግና ፓርቲ መብዛሕትኡ መንበር ከም ዝተቆጻጸረ እውን ዕላው ገይሩ። ናይ ኢትዮጵያ ብሔራዊ መረፃ ቦርድ ኣብ ዘውፅእ መግለጺ 22 መረፃ ጣብያታት ውፅኢት ወግዓዊ ብዝኾነ መንገዲ ከም ዘጽድቆ ኣፍሊጡ። ኣብ ዝተፈላለዩ ክልላት ሃገርና ተኻይዶም ካብ ዝነበሩ መረፃታት ውሽጢ ውፅኢቶም ካብ ዝጸድቑ ተወከልቲ ህዝቢ ክልላዊ ምኽሪ ቤታት መናብርን ገዛኢ ፓርቲ ብልጽግና መብዛሕትኡ ዓብላሊ ዓወት ከመዝግብ እንከሎ ናይ ተቃወምቲ ውድባት ሕጹያት እውን ውስን ወንበር ክሕዙ ክኢሎም ኣለዎም። ብሔራዊ መረፃ ቦርድ ከም ዝሓበሮ ኣብ ሶማሌ ክልል ንቤት ምኽሪ ክልል ዝተወዳደሩ ዝነበሩ ክልተ መረፃ ክልላት ውፅኢት ኣጽዲቐሎም። ብመሰረት እዚ ድማ ኣብ ደጋቡር መረፃ ክልል ካብ ዝተወዳደሩ 8 ሕጹያት ውሽጢ እቶም 7 ናይ ብልጽግና ፓርቲ ሕጹያት ክዕወትን ከለው እቲ ሓደ መንበር ድማ ናይ ኦጋዴን ብሔራዊ ናጽነት ግንባር ኦብነግ ሕጹ ዝኾኑ ኣይተ መሐመድ ሓሰን ሁሴን ክሕዝዎ ክኢሎም ኣለዉ። ኣብ ብርክት ዝበሉ ከተማታትን ዞባታትን ኦሮምያን እውን ንክልል ቤት ምኽሪ ውፅኢቶም ካብ ዘጽድቑ 9 መናብር ኩሎም ብልጽግና ፓርቲ ዝሓዞም ክኾኑን ከለው ተወከልቲ ህዝቢ ምኽሪ ቤት ወይ ፓርላማ እውን 7 ውፅኢታት ጸዲቆም ኩሎም ናይቲ ፓርቲ ሕጹያት ሙሉ ብሙሉእ ተዓዊቶም ኣለዉ። ብተመሳሳሊ ዜና ኣብ ማእከላይ ኢትዮጵያ ክልል ናይ 3 ተወከልቲ ህዝቢ ቤት ምኽሪ ውፅኢታት ዝጸድቑ ኮይኖም ኩሎም መናብር ብናይ ብልጽግና ፓርቲ ሕጹያት ተታሒዞም ኣለዉ። ካብዚኦም ውሽጢ ኣብ ቀዲዳ ጋቢላ 2 መረፃ ክልል ብልጽግና ፓርቲ ወኪሎም ተወከልቲ ህዝቢ ምኽሪ ቤት ዝተወዳደሩ ዶክተር ብሩክ ላቢሶ ዋሾና ካብ 54454 መረፅቲ ውሽጢ 41159 ድምፂ ብምርካብ እቲ መንበር ክሕዙ ከም ዝኽኣሉ ተገሊጹ። ነቲ ዝተኻየደ መበል 7ይ ሃገራዊ መረፃ ዲሞክራሲያዊ ቅቡልነት የውልን ብምባል ፌደራላዊ ኮንግረስ ኦሮሞ ኦፌኮ ውድቅ ገይርዎ። ፌደራላዊ ኮንግረስ ኦሮሞ ኦፌኮ ነቲ ሰነ 24 2018 ዓ.ም ዝተኻየደ መበል 7ይ ሃገራዊ መረፃ ኣመልኪቱ መግለጺ ኣውፅኡ ኣሎ። ኦፌኮ ኣብ መግለጺኡ እቲ መረፃ መሰረታዊ ሕጋውነት ዝጎደሎ ሰላምን ምርግጋእን ዘየምጽእ መናብር ገዛኢ ፓርቲ ንምድልዳል ጥራሕ ዝተገብረ ፖለቲካዊ ድራማ እዩ ብምባል ውድቅ ገይርዎም። ኦፌኮ ቅድመ መረፃ ምክያዱን ነፃን ፍትሓውን መረፃን ዘድልዩ ቅድመ ኩነታት ማለት እሱራት ፖለቲካ ክፍትሑ ትካላት ሚድያን መረፃ ቦርድን ነፃ ክኾኑ በተደጋጋሚ ክሓትት ከም ዝጸንሐ ኣዘኻኺሩ። ይኹን እምበር መንግስቲ ነዚ ብምንጻግ መረፁ ብምክያድ ውድብ ኦፌኮ ሕግን ምኽባር ክብል ጥራሕ ውስናት ሕጹያት ምቕራብ ተሳትፉ ኣዝዩ ዝደረተ ከም ዝነበረ ገሊጹ። እቲ መረፃ ኣብ ዝተኻየደሉ እዋን ኣብ ኦሮምያን ዓፋርን ኩናት እናተኻየደ ኣብ ከተማታት ጥራሕ ተገዲቡ ዝነበረ መረፃ ምዃኑን ክልል ትግራይ ድማ ሙሉ ብሙሉእ ዘይተሳተፈሉ ምዃኑ ውድብ ኦፌኮ ኣቃሊዑ። ኦፌኮ ኣብ መወዳእታ ንመንግስቲ ንህዝብን ማሕበረሰብ ዓለምን ህጹጽ ጻውዒት ኣቕሪበሎም። ንመንግስቲ ኢትዮጵያ ፖለቲካዊ ፍልያት ብወታደራዊ ሓይሊ ምፍታሕ ደው ከብል ኩናት ብህጹጽ ከብቅዕ ኩሉ ዘሳትፍ ሃገራዊ ዘተ ክጅምርን ምስቶም ብረት ዝሓዙ ዕጡቃት ሓይልታት ሓዊሱ ናብ ዘተ ክመጽን ጸዊዑ። ንህዝብታት ኢትዮጵያ መሰረታዊ ጸገማት ብነፃን ፍትሓውን መረፃ ጥራሕ ስለ ዝፍታሕ ህዝቢ ኦሮሞን መላእ ህዝብታትን ሓቀኛ ሓበራዊ ፌደራሊዝም ንምርጋጽ ብሰላማዊ ቃልሲ ጸኒዖም ክቐውሙ ሓቲቶም። ንማሕበረሰብ ዓለም ድማ እዚ ዝተገበረ መረፃ ኩሉ ዘይሓወሰን ነፃን ፍትሓውን ዘይነበረ ምዃኑ ተረዲኡ
ኣብቲ ሃገር ኩሉ ዘሳትፍ ሃገራዊ ዘተ ንክካየድ ጽዑንቶን ክገብር ጸዊዖሎም ወሲኹ ድማ ኦፌኮ ንዲሞክራሲን ሰላምን ፌደራላዊ ስርዓትን ዘካይዶ ቃልሲ ብቆራጽነት ከም ዝቐጽል ኣፍሊጡ ግብፂ ንላዕላውነትን ሙሉእ መሬታዊ ሓድነትን ኤርትራ ዘለዋ ጽኑዕ ደገፍ ደጊማ ኣረጋጊጻ ኣብ ዞባ ቀይሕ ባሕርን ቀርኒ ኣፍሪካን ዘለዎ ፖለቲካውን ቁጠባውን ምትሰሓብ ብርቱዕ ጽልዋ ክፈጥር ዝኽእል ታሪኻዊ ስምምዕ ተበፂሐሎ ኤርትራን ግብፅን ስትራቴጂካዊ ረብሓ ዘለዎም ወደባት ዓሰብ ምጽዋዕን ማርሳን ፋጢማን ሓቢረን ንምምዕባል ኣብ ኩሉ መድያዊ ዓውድታት ንምትሕግጋዝ ወግዓዊ ስምምዕ ከም ዝፈረማ ተገሊጹ ናይ ኤርትራ ሚኒስትር ዜና ሓበሬታን ኣቶ የማነ ገብረ መስቀል ከም ዝሓበሮ ሎሚ ድሕሪ ቀትሪ ኣብ ዝተኻየደ ፍሉይ ዘተ ኣብ መንጎ ሚኒስተር ጉዳያት ወጻኢ ኤርትራ ኣቶ ኦስማን ሳልሕን ሚኒስተር ጉዳያት ወጻኢ ግብፂ ዶክተር ባድር ዓብደላትን ንኹሉ መድያዊ ርክባቶም ንምድልዳል ስምምዕ ተበፂሐሎም ክልቴን ሃገራት ኣብ ጉዳያት ሓበራዊ ረብሓ ዘለዎም ዕዮታት ንምውሃድን ዝተስማዕምዓ ኮይነን ድሕሪ እቲ ዘተ ኣብ ዝተዋህበ ሓበራዊ ጋዜጣዊ መግለፂ ድማ ዝርዝር ነጥብታት እቲ ስምምዕ ዕላዊ ገይረን እየን በዚ መሰረት ክልቲኦም ሚኒስትራት ጉዳያት ወጻኢ ከም ዘረጋገጽዎ እቲ ስምምዕ ብዋናነት ዘተኮረሎም ዓውድታት معدن مسارة المعاتن منبر أبايتن إندستري مدحانيتن بحراو مقعازيان متأثار ودباتن كمون معبالة ودبات بفلاي أب عاسم مصوعان مارسا فاطمان كمون أب منغوك لتيو هاقرات زلو مريتاوي أيراوي بحراوين متأثار نمستفحز علم እዚ ስምምዕ እዚ ዝሓለፈ ሰነ 8 ኣብ ካይሮ ኣብ መንጎ ፕሬዝደንት ኢሳያስ አፈወርቅን ፕሬዝደንት አብደል ፈታህ አልሲሲን ዝተኻየደ ሰፊሕ ዘተ ስዒቡ ዝመፀ ምዃኑ ተሓቢሩ ብተወሳኺ እውን ግብፂ ንላዕላውነትን ሙሉእ መሬታዊ ሓድነትን ኤርትራ ዘለዋ ጽኑዕ ሙሉእን ደገፍ ደጊማ ኣረጋጊጻ እያ ብዛዕባ ድሕነት ቀይሕ ባሕርን ናይቲ ዞባ ሙሉእነት ኣመልኪቶም ክልቲኦም ወገናት ኣብ ዝሃብዎ መግለጺ ዓቕሚ ሃገራዊ ትካላት ምድልዳል መሰረት ርግኣትን ልምዓትን ምዃኑ ብምጥቃስ እዚ ድማ ኣብ መትከላት ሕጊ ዓለም ዝተመስረተ ላዕላውነትን መሬታዊ ሓድነትን ኩለን ሃገራት ክኽበር ዝብል ሓበራ መርገጺ ዘንጸባርቕ ኢሎም እቶም ክልተ ሚኒስትራት ጉዳያት ወጻኢ ኣብ መግለጺኦም ክዛዝሙን ከለዉ ኣብ ካይሮን ኣስመራን ኣብ መንጎ ዝምልከቶም መንግስታዊ ትካላትን ክልቲኡ ወገን ዝካየዱ ወቕታዊ ምክክራትን ክቕጽሉ ኣብ ዞባውን ዓለማውን ጉዳያት ድማ መርገጺታቶም ብቁርጸኝነት ከወሃዱን ምዃኑን ኣረጋጊጾም እዚ ምዕባለ እዚ ምስ ፖለቲካዊ ምሰሓብ ዞባ ቀርኒ ኣፍሪካ ተታሒዙ ሓድሽ ናይ ሓይሊ ኣሰላልፋ ክፈጥር ከም ዝኽእል ፖለቲካዊ ተንተንቲ ይገልጹ كبرات تخاطات تيلومي تلفزيون سلستخاطات منا مسغانانا زعازز እዩ ንዩቲዩብና ሳብስክራይብ ሼር ላይክ ኮሜንት ከም ዝገበርኩም ብምትእማን ኣብ ናይ ጽባሕ ሰዓት ዜና ክሳብ ንራኸብ ሰላም